ኣብ ጣውላ ብሕጊ Thank you.
ኩብራት ተኸታተልትና መቸም ኣብዚ ክትከታተሉ ፅናዕኹም ፅምብል ብኣካል ክሳተፍ ዘይብህግ የለን ንሕና ውን ብውልቅና ኣብኡ ክንህሉ ደስ ምበለና ናይ ነገር ስራሕ ግን ናብ ስትድዮ ኮይንና ንከታተሉ ኣለና ከምዚ ትዕዘብዎ ፅናዕኹም ኣዝዩ ድሙቕ ዝኾነ ኣቀባብላይ ተኻይድሉ ንቀዳማይ ሚኒስትር ኣብይ ኣሕመድ ምስ ጉጅሉ ኩብራት ተዓዘብትና ካብ ንጎ ሰዓት 9 ዝጀመርናዮ ፈነወ ቀጥታዊ ፈነወ ማለት ሸፈነ ናይ ፅምብል ንዝስዕብ ንጥፈታት እውን ኣገልግሎት ቴሌቭዥን ኤርትራ ተኸታቲሉ ክቕርበልኩም ምዃኑ ኣቐዲምና ቃል ናኣተና ንሎሚ ኣብዚ ዛዚምና ኣለና ምስ ተረፉ መደባት ኤሪቲቪ ይሓድገኩም ሰላም።